سلام كبرات تخطتلتي حابل ميديا كم يكنيهم أو حكن يزان تستمركس فراوي هوتن ومحبراوي هوتن حيزنا لكم متينا لنا نتوعكم يفلينا نابت مدب قبلكم سامسوم أب سميرا كابو سلمون أديو أورهت أب شحن جعتم إتن تيسعن كلتن أب جزاوتي قدايف تولد أبو سرحتنيا من قستخينو أزي حدارو زخبرن أب سرحو تعالن سواهي زنبرا عطا سولومن اتنكو أب هيوتو كم هي فتار زريو أزي زفقرو سامسوم ودي زنبرا كاب سرحو ساعة شدشتا نايمشيت واتين كساب جزء زبتسح يعينتون سامسوم نبعلت بيتو أبرهتن كريا أزيني هارفع ورم الحسن كنافرن انت زلونس نافقات كجلز أي متسألان سلومون جزاءاتيو نفسه حسات إيبوهم مقباليعو بنا كشكش اندابلت مستود شدشتا ورح ودو كتساوتن نافقاتن كجلت اني زمسي كم زندابلو دموا سامسونج وبيزو ود شدشتا عامت أخلا سامسونج ناي تمرتو قعزو بمجمار دما كم كل سبنا إلمنتار تمرتو جمرا نس أدمم إكال دما ناي إلمنتارن جونيرن تمرتو زازيمو أكل تشحن شدشن عامت مهرت ناب هاي سكول تمرتو دا ساقاقرا سامسونج أزيم الكعون صحفن وديو نسدرو مستحادة مخاني مثلني أكرارنو كابتوم أزيم تصبو كران زخدون من إسيات كوينو بتمرتو دما كابتوم توبسر ناي كلاس تمهاراي زنبارا سامسونج بممهارانن بتمهارون أزيم سكنت أوايزونن كوينو دك أنستي ممهارتو أزيم دبوغو وديو سامسونج حدا معلتي كابتن مرتو وزيو نايكين سترمم هروم أسايمنت سلزهابو ميقارو ناب حدا تسموا بوتا أمرحا أبتي بوتا كوف إلو ممهرو زهابو أسايمنت اندا سرحة هاندبت نأزان كازبرابر كان هردن تقوان السيتي مسخاد خوف كبل بلتو سامسونج قلت إلوك الكيوتس بؤو نبؤو ملك عنكم أنا أنعين تدقحو إتا قوال دمه بمبال سامسونج كوف بلي ولا وتأتا أندابلا إتا قرزو كوف دحر مبالي يرانوس كم تبهال مس نقرتو نسو دما سامسونج إبهال بلا انت يدعر بشكادي ولا بلتو سامسونج دما ملك عنكم أنا أنسي لزمارو خيمبر كي ربشتو يترفتن نو أيربش كنن انت يرعان ببزها عبزبوتات متسأليها ولا عبزبوتات بتدقاقامي زمتسأ نبوي أسي زمسكنو نبو خاد أنت يتمسكنو أبوي مجمرتان عبزبوتا أمتيني ذكرن ود 10 عامات كلخو مس حدا ود جزاوتي توعيسة أب جزاخدك متسأنحكو نعنا يلو نابزبوتا يحيزن ماتيو يوردانوس سامسونج بزعوا بو كزارب أب جزو حدا نجريات عزيبة نسو دموا أب هيوتو أبو نعو فلي زبالة سبكم زخونا أبو خانا يزموتونا هيوت مسكدل كبدهوم كقليل ينعو مالتيو بخاميكم إلكي مالتي سي أبو خان شجراتون حاقوسون أبزبوتا بمنطقي مسحلون وتزاريبو ساقروم حلنا نادما حق أني عم مخرنديو مش حقه هو حقه سامسونج بملك عنكم أنا أنت قري مخي ودأ نتنا هيوتو جيجنا سخونا أبوه بدعم دمتانك على هتانك تقولتو مسرعي بوء نبوء كابي كم زمت زي فولتو قاشا سميئتاتنا لنفسه وحزا بدحري يردانوس قارو بدحر مزنح همو تابل يعني اللي كا بلتو لمن تيرا يعني اللي يلكني يردانوس عينا سلمنا من دابلت ريلاكس لزقابر كاني إلاتو قلبت إلا كدت يردانوس سامسونج فلي ودو خينو تسمعا انت عين السبكم مخانو كيف لتقدما أفكاري أخون بلبا تمنيتو انت سامسونج مو يعينتو رئينزيت أقبا يردانوس إذا تشاو تبالكالنا حوارو خينا تسمعاتو سامسونج نقوال كندز بلبو عدنو يفلت أنيو هاندبت كن أوشتو حدا نقر متو نسو دما نخال أي كيسي أبيك رخبايا زبل حتو كاوشتو متو قصرو تليفونا زي موسادو أزي تتعسى انت يكوين زي حتت كوايلون نو صحتتا جزا خيدو ملو مشات ملك عنك علاتان اندات ملالسة كربشو حدرة ساعة شدشتا وقحتا دما على رم سامسونج كدرف جمارات سامسونج أوقحتا سلزدك أسدك أسيت أقابان عيم من دابل دما أنسولو كانت إيتو كاو عراتو وردا بتفترو نقو تنسيكا مقبم بلعزي فوتو سلزخونة جزو تحطات إيبودي بزو جيرو ناب تمرتو قبزو جمارة
ሳምሶም ናብ ትምህርቲ እንዳኸደ እውን ምሕሳብ ኣይቋረፀን። ምስ ነፍሱ ድማ ከም ዝክብል ተዛረበ። እንታይ ይኸውን ኣለኹ? ኣነ እኮ ሳምሶም እየ። ካብ ኣቦይን ኣደይን ከምኡ ከዓ ረሽድ ተዘይኮይኑ ብኻልእ ሰብ ሓሲበ ኣይፈልጥን። ትማልን ሎምን ግን መን እያ ዘይፈልጣ ክነሰይ ብዛዕባ ይሓስብ ክረኽባ ዶ ይኸውን እንዳበልኩ ይጭነቕ ኣለኹ። ኣፍቅሬ ኣለኹ ማለት ድዩ? ፍቕሪ ከምዚ ድዩ? እቲ ብፊልሚ ከምኡ እውን ካብ ኣቦ ኣቶ ሰሎሞንን ኣድዩ ወይዘሮ ኣብረህትን ዝፈልጦ ፍቕሪ ብኸምዚ ኣጋጣሚ ናብኡ ዝመጽእ ኣይመሰሎን ነይሩ። ምስ ነፍሱ ሃተውተው እንዳበለ ድማ ከይተፈለጦ ናብ ቤት ትምህርቲ በጽሐ። ናይ ቅድሚ ዕረፍቲ ትምህርቲ ወዲኦም ድማ ዕረፍቲ ወፁ። ምስ ረሽድ ዓርኩ ድማ ቦምቦሊኖ ፓስተ ገዚኦም ኣብ ቀጽረት ቤት ትምህርቲ ጽብቕትን ጽምዋን ኮፍ መበሊ ኮፍ ድሕሪ ምባል ረሽድ ሃርኬሎም ድሓን ዲኻ? ሳምሶም ከዓ ይህ እንተ ኾይነ ዲ ብሎ ዘሓሒልካኒ ዋላ ኣብ ክላስ ናይ ባዮሎጂ መምህርና ኣምናታ ፔሬድ ሓንቲ ሕቶ ኢልካ ልዒልካ ዘይምምላስካ ሎሚ ድሓን ዲ ዓርክኻ ኢላ እኮ እያ ሓቲታትኒ። ዋላ ኣነ እውን ከም ዝረኣኽኻ ተቐይርካኒ እንታይ ኣሎ ዲ ሓድሽ ኢሉ ዓይኑ ኣፍጢጡ ሓተቶ። ረሽድ ማለት ካብ ቁልዕነት ኣትሒዙ ምስኡ ዝዓበየ ብሓንሳብ ኣብ ጉዕዞ ናይ ትምህርቲ ታተ ዝበለን ምስቲ ምዃኑ ሳምሶም ከም ሓውዳ እምበር ከም ዓርኩ ኣይጥምቶኒ ዝነበረ። ሳምሶም ወላ ሓንቲ የለን። ብመልሲ ሳምሶም ዘይዓገበ ረሽድ ደጊሙ ሓቂ ደኣ በሎ። ሳምሶም ክሳዱ ዓርኒኑ ኣታ ረሽድ ዓርከይ እንታይ ኢላ ከምዚ ጅምረልካ እንዲ ጠፊኡኒ። ረሽድ ሳምሶም ዓርኩ ዝኾነ ነገር ሓቢኡሉ ከም ዘሎ ካብ ኣጋውኑ ሳምሶም ተዓዘበ። እንታይ ዲኻ ኮይንካ ክብል ደጊሙ ኣትሪሩ ሓተቶ። ሳምሶም ትማል እንዴ ኢሉ ክጅምር ናይ ዕረፍቲ ግዜ ተወዲኡ ናብ ክላስ ዝኣትውሉ ሰዓት ኣኸለ። ኣእዛን ረሽድ ሳምሶም ጠባዩ ለዊጥዎ ዝወዓለ ነገር ክሰምዓ ፀኒለን ተዳልየን ፀኒሐን። ናይ ትምህርቲ ደወልን ናይ ተምሃሮ ጫውጫውታን ካብ ቃላት ሳምሶም ሓረመአን። ንዓርኩ ዘጋጥሞ ነገር ከይሰምዖ ቂር እንዳበሎ ረሽድ ኣታ ንኸይድ ኣፍዳሴ ግን ግድን ክትነግረኒ ኢኻ ድሕሪ ምባል ሳምሶም ሕራይ ንኸይድ ምስ ተፈደስና ካዕልለካየ በሎ። ናይ ድሕሪ ዕረፍቲ ትምህርቲ ኣብ መውድእን ገፀን ኣኸላ። ረሽድ ፍዳሴ ክትኣክል ተሃንጢኡ ድሕሪ ምጽናሕ ናይ ፍዳሴ ደወል ክታርም ሰምዓ። ሳምሶም ምስ መማህርቱ ሕውስ ባህሪ ስለ ዘለዎ ኣብ ፍዳሴ ኣብ ቅጽሪ ቤት ትምህርቲ ድሕሪ 20 ደቂቃ ደው ኢሉ ምዕላሉ ምስ ረሽድ ዓርኩ ካብ ቤት ትምህርቶም ከይረሓቃ ትርከብ እንዳ ሻሂ ተታሒዞም ከዱ። ውዕይቲ ሻሂ እንዳሰተዩ ድማ ሳምሶም ጀሚሩ ዘቋርጾ ዘረባ ክቕጽለሉ ረሽድ ዓይኒ ዓይኑ ድሕሪ ምጥማት ዓርከይ አንተ ወይ ከተዕልለኒ ዘረባ ጀሚርካ ነይርካ እንታይ ይጋጢሞ? ሳምሶም እንታይ ኢላ ከምዚ ጅምሮ ነትዕላል እንዲ ጠፊኡኒ እንታይ ዲኻ ኮይንካ? ትማሊ ኣብቲ ኩሉ ግዜ ኮፍ ኢለ ምስ ነፍሰይ ዘዕልለላ ቦታ ሓንቲ ኣዝያ ማራኺ መልክዕ ምስ ግሩም ፍሽኽ ተኣትውንን ውቅብቲ ጓል ኣንስተይቲ ተላልየልካ። ረሽድ ንሳምሶም ካብ ዝፈልጡ ኣሸንጓይ ከምዚ ኢሉ መልክዕን ፍሽኽታን ጓል ኣንስተይቲ ክትንትን ብተኣምር እኳ ካብ ናይ ኣዲኡ ስም ወፃኢ ካልእ ሽንጓል ሄዋን ኣልዒሉ ክዛረብ ሰሚዕዎ ዘይፈልጥ ዓርኩ እንዳተገረመ እሞኸ ክብል ሓተቶ። ሳምሶም ኩሉ እቲ ምስ ዮርዳኖስ ዘዕለልዎ ሓንቲ ከይሓብአ ነገሮ። እቲ ከም ካልኣይ ኣብ ውሽጢ ስግኣት ዝፈጥረሉ ነገር ይረኽባ ዶ ይኸውን ብምባል ስግኣቱ ነገሮ። ረሽድ ፍሽኽ ድሕሪ ምባል ኣብቲ ቦታ ኣይትምለስን ድያ? እንድዒ ሓተትክዋን እሞዚ ኣፍሲዚ ካብ ውዒሉ ኣታ ወዲ ገለለዋ ከምዘን ደቂ ሕድርትና ዶ ትኸውን? ሳምሶም ማራኺ መልክዕ ዮርዳኖስ እንታይ ኢሉ ከም ዝገልጾ ኣላሳኣነሉ። ረሽድ ብዓርኩ ኣስዩ ተገረመ። ምኽንያቱ ሳምሶም ብጓል ከም ዝኸውን ኣሽንኳይ በውኑ ኣብ ሕልሙ እውን ርእይዎ ይፈልጥን እዩ። ረሽድ ሳምሶም ዓርኩ ዘይኮነስ ጋሻ ሰብ ይኾይንዎ። ሳምሶም ሃንደበት ኣብ ሓሳቡ ጸኒሑ ረሽድ ንኸይድ ዶ ናብቲ ቦታ? ናበይ ቦታ? ትማል እኮ ከምዚ ሰዓት እዚ ኢና ተላሊና። ስለዚ ረሽድ ዘረብኡ ኩሉፍ ኣቢሉ ሳምሶም እንታይ ትኸውን ኣለኻ? ትምህርቲና እኮ ውዒልና ብዘይቡ ብዙሕ እዮ ገዛ እዩ ዘለና። ቁሩብ ይዕሪፍና ናብቲ ሰዓት 4 ገጽና ንኸይድ። ሳምሶም ከዓ ከመይ ይሓይሽ? እወ ከመይ ይሓይሽ? ሕሳቦም ከፊሎም ካብቲ እንዳካፈ ድሕሪ ምውፅኦም ኣብ ሓደ ገዛውቲ ስለ ዝዓበዩ ብሓደ ገዝኦም ኣምርሑ። ገዛውቶም ድሕሪ ምብጻሕ ነናብ ቤቶም ኣምርሑ። ሳምሶም ገዛ ኣትዩ ነብሱ ተሓጻጺቡ ምስሑ ድሕሪ ምብላዕ ኣብ መደቀሲኡ ኣትዩ ጎቦ ኮነ።
ዮርዳኖስ ኣብ ሓሳቡ እንዳመጻት ድቃስ ከለኣቶ ወላ እኳ ንግዚኡ ንዓረስ ይዕድቀስ እንተደለየ ክዓርፍ ግን ኣይከኣለን። ኣብ ዓራቱ ንኣስታት ሰዓት ድሕሪ ምዕልባጥ ጫማ ወዲዩ ናብታ ዮርዳኖስ ቀድሚ ምፍላጡ ምስ ነፍሱ ተዛሪቡ ሕልንኡ ይዕሪፉ ዝምለሰላ ዝነበረ ድሕር ግን እንታይ ነታ ዘይፈልጣ ክነሱ ኣብ ርእሱ ብምምልላስ ዝሳቀየቶ ጓል ኣንስተይቲ ካልኣይ ግዜ ኣብታ ቦታ ክረኽባ እኸውን ብምባል እጋሩ ናብ ጽምዋ ስፍራ ክስጉማ ጀመራ። ሳምሶም ህንዲነቱ ንዮርዳኖስ ንምርካብ ኣዝዩ መመሊሱ እንዳወሰኸ መጸ። ኣብታ ቦታ ድሕሪ ምብጻሕ ግን ዮርዳኖስ ኣይጸነሐቶን። ሳምሶም ብሕርቃን ሕርርኩም ትርበለ ንነፍሱ ድማ ከምዚ ክብል ኣጸናንዓ። ድሓን ኣብዚ ኮፍ ኢለ ዘይጽደያ ክትመጽያ ሹር ክትመጽያ እንታይ ኮይነ ይሓርቕ ኣለኹ ግን መጽያ ሲኢናት ንዶ ኸይዳ ትኸውን ኖ ተማለ ከምዚ ሕጂ ሰዓት እንዲና ተላሊና ነርና ሳምሶም ዓቕሊ ጌርካ ተጸበ ክትመጽያ ሳምሶም ከምዚ እንዳበለ ንነፍሱ ከረጋግዓ ፈተነ። ረሽድ ዓርኩ ምስ ሳምሶም ዝተፈላለዩ ገዞ ኣትዩ መግቢ ድሕሪ ምብልዑ ኣብ ዓራቱ ቁሩብ ድቃስ ቀማበለ። ንሳምሶም ገዛ ክመጸካ ኢልዎ ስለ ዝነበረ ካብ ድቃሱ ድሕሪ ምብርባር ካብ ጸጋማይ ኢዱ ዘይትፍለ ናይ ሰዓት ስለ ዘላቶ ናይ ላዕሊኡ እጅገ ሓፍ ኣቢሉ ሰዓት ረኣየ። ዝሓለስ መራ ናብ ቆርበት ደቂ ሰባት ዕጥቁ ዓጢቑ ዝወፍረሉ ሰዓት 5 ፈረቓን ናይ ምሸት ኣኸለ። ረሽድ ብስምባደ ካብቲ ዓራት ነጢሩ ወረደ። ንሳምሶም ዓርኩ ሰዓት 4 ክመጸካ ኢልዎ ስለ ዝነበረ ዶንጌየ ኢሉ ብምሕሳብ ተብተብ እንዳበለ ናብ እንዳ ሳምሶም ገዛ ኣምርሐ። ናይ ክልተ አንጎሎ ፍልሊ ዘለውን ገዝኦም ድሕሪ 5 ደቂቕ ኣቢሉ ኣብ ገዛ ሳምሶም በጽሐ። ብዳው ገይሩ ድሕሪ 2 ምኩሕኳሕ ኳንሸሎ ድማ ወይዘሮ ኣብረት ማለት ኣደ ሳምሶም መን ድሕሪ ምባል ሳምሶም ወደይ ዝኸውን እንዳበላ ኳንሸሎ ገዝአን ከፈትኦ። ምስ ረሽድ ፍሕሹ ሰላምታ ድሕሪ ምልዋጥ ወይዘሮ ብርህት ሳምሶም ዳኣምሳኸዶ ይኮነን ውዒሉ ኢለን ክጀመራ ረሽድ ሳምሶም ከዳ ደቂሱ ድይበለን ኣደ ኣብረት ክወፅን ከሎ ስለ ዘይረኣየኦ ሳምሶም ድሕሪ ምውፅኡ ድሕሪ 1 ሰዓት ኣቢለን እየን ናብ መደቀሲኡ ከይደን ርኤን ድማ ናብ ረሽድ ዓርኪ ኢለን ሓሲበን ዝነበራ ናባኸዶ ይኮነን መጽኢ ክብል ሓተተኦ። ረሽድ ናብታ ሳምሶም ዮርዳኖስ ተላለየላ ቦታ ክንከይዲና ተባሂሎም ስለ ዝነበሩ ብኡ ንብኡ ዓርኩ ናበይ ከም ዝኸደ ተረድኦ። ምስ ደንግሆ ኸይዳ ኣሎ ማለት ኢሉ ድሕሪ ምሕሳቡ ሰዓት ክንደይ ወፂ ክብል ሓተታ። ኣዲ ኣብርህት ክወፅን ከሎ ስለ ዘይረኣየኦ እዋይ እንደይ ግን ቅድሚ ሰዓት 3 ይወፅዩ ናበይ ከም ዝኸይዳ ነገረካ እንዲዮ ረሽድ ኣሳይመንት ለና ኢሉኒ ነይሩ ናብ ትምህርቲ ኸይዱ ብምባል ንሕቶ ኣዲ ኣብርህት ክምልሶ ፈተነ። ወይዘሮ ብርህት ግን መልስ ረሽድ ብውሽጠን ቂር በለን። ምኽንያቱ ኣብ ሓደ ክላስ ምዃኖም እፈልጣ ስለ ዝነበራ ክልቲኦም በብውሽጦም ኣበይ ዳ ዶንጊ ኢሎም እንዳሓሰቡ ኳንሸሎ ኳሕኳሕ ሰምዑ። ረሽድ ብደዲሉ ማዕጾ ከፍት ተንስአ። ማዕጾ ከፊቱ ሳምሶም ምዃኑ ድሕሪ ምርግጋጽ ሳምሶም ንውሽጢ ኣትዩ ነዲኡ ሰላም ድሕሪ ምባል ምስ ረሽድ ተተሓሒዞም ንውሽጢ መደቀሲ ኣተዉ። ናበይ ከይዶ ከም ዘምሰየ ተረዲእዎ ዝነበረ ረሽድ ረኺብዋ ዶ ይኸውን እንዳበለ ኮፍ ከበለ ይተዓርከይ ረኺብከያ ዶ ሳምሶም እንቃዓ ድሕሪ ምስትንፋስ ኣይረኸብኳን በጀኻ ይህ መጸተን ድያ ኣይ መጸተን ረሽድ ተገሪሙ ክጥሙት በጸኒሑ ኣበይ ዳ ኣምሲኻ ክሳብ ሕጂ ንኣኽ ጽበይ ኣምሲ መቸም ኣይትብለንን ትኸውን ሳምሶም ፍሽኽ ኢሉ እወ በሎ። ሳምሶም እምበኣር ካብ ዮርዳኖስ ዝላለ ህይወቱ ብምልኡ ቀስ ብቐስ እንዳተባላሸወ መጸ። ናብታ ዝተላለያ ቦታ ካልኣይ ግዜ እንትረኸብኳ ብዝብል ካብ መዓልታት ምምልላስ ናብ ኣዋርሕ ካብ ኣዋርሕ ድማ ንዓመታት ኮነ። ስድርኡ ብሳምሶም ኣዝዮም ሓዘኑ። ህይወቱ ካብ ምርሳዕ ዝተላዕለ ነፍሱ ደርብዩ ኣብ ትምህርቱ ኣዝዩ እንዳደኸመ መጸ። ዮርዳኖስ ግን እታ ምስ ሳምሶም ዝተላለዩላ መዓልቲ ንዕኡ ቻው ኢላ ምስ ከደት ብመኪና ሓደጋያ ህይወታ ሲኢና። ሳምሶም ድማ ኣላ ክትመጽያ እንዳበለ ነሰትኡ ናይ ሃይስኩል ትምህርቶም ወዲኦም ንሳዋ ወታደራውን ኣካዳምን ትምህርቶም ክቆስሙ ንስልጠና እንዳወረዱ ንሱ ግን ከምዚ እንዳበለ ንፀሓይ ዕራርቦ እንዳኣተወ ዛንታና ኣብ ዘትፍጸም
دهاي هابي أتمكرتين لبي كعرفو بتزتا توحيد علو زكيرو يقلو هل ما يتبهل أنفت كهابني أنا ون بقدي دهايك خدلي كورات تخذتلتي حبن ميديا تتبيت سامسون بزبلار استي زانتا يخزنتو لكم تانيحة زانتانا نسيتاتكم كتكون بعلت ملؤ تسبهي كم أول نخال زانتاتات حيزة نقرب نتبعكم يفليني لايك شير سبسكرايب يتوسعون دابلكو سسنين عهم